ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ንሎሚ 17 ሚያዝያ ምሸት ዝተዳለወ ዜና ሒዝናልኩም ቀሪብና ኣለና። ምክትታልኩም ዝዕድም ሳምሶን ሃይለ። ፈለማ ቀንዲ ነጥብታቱ። ሚኒስትሪ ሕርሻ ኣብ መፍረ ደርሁ ዓቢ ዝላ ከም እተመዝገበ ገሊጹ። ኣብ ሎጎ ዓንሰባ ነበርቲ ሑሩኳዝየን ራህያ ይሰርሑ ኣለዉ። ኣብ ድገ ምጥርናፍ ዓድታት ሰረት ምዕባለ ከም ዘንጸፈ ተገሊጹ። ፕረዚደንት ኣሜሪካ ምስ ቀዳማይ ሚኒስተር ጃፓን ዘካየዶ ርክብ ናብ ቻይና ዝቐንዐ ምንባሩ ተቓሊሑ። ሩስያ ከም መልሰ ግብሪ ናይቲ ኣሜሪካ ኣብ ልዕሊኣ ዝወሰነቶ እገዳ ተመጣጣኒ ስጉምቲ ከም ዝወሰደት ኣፍሊጣ። ኣብ ቺካጎ ኣሜሪካ ዓሌታዊ ኣጠማምታ ፖሊስ ከብቅዕ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ሚኒስትሪ ሕርሻ መፍረ ደርሁ ንምምዕባል ከካይዶ ብዝጸንሐ ዕቱብ ጻዕሪ ዛጊት ልዕሊ 200,000 ስድራ ቤታትን ትካላት መፍረ ደርሁን ተጠቀምቲ ብዝገበረ መደብ ልዕሊ 6 ሚልዮን ጨቓዊት ንሓረስቶትን ኣብ መፍረ ደርሁ ንዝነጥፉ ትካላትን ከም እተዓደላ ገሊጹ። ህዝባዊ ርክባት ናይቲ ሚኒስትሪ ብመልክዕ ጸብጻብ ዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። ሚኒስትሪ ሕርሻ መፍረ ደርሁ ብዓይነትን መጠንን ምዕባል ከካይዶ ብዝጸንሐ ዕቱብ ጻዕሪ ርኡይ ዕቤት ከም ተመዝገበ ገሊጹ። ኣብ ምውሓስ መብቆላውያን ደርሁ፣ ምትእታው ኣዴታትን ቀዳማይ ወለዶን ደርሁ፣ ምስራሕ ገዛውቲ ደርሁ፣ ምትእታው ናውቲ ደርሁ፣ ምትብባዕ ወፈርቲ፣ ከምኡውን ኣብ ስልጠናታትን ጎስጓሳትን ዘተኩረ ኣድማዒ ዕዮ ክሰላሰል ምጽንሑ ዝሓበረት ኣብ ሚኒስትሪ ሕርሻ ሓላፊት ኣሃዱ ልምዓት ደርሁ ወይዘሮ ሳባ ገብረስላሴ፣ ዛጊት ልዕሊ 6 ሚልዮን ጨቓዊት ንሓረስቶትን ኣብ መፍረ ደርሁ ንዝነጥፉ ንግዳውያን ትካላትን ከም ተዓደላ፣ ልዕሊ 200,000 ስድራ ቤታትን ትካላት መፍረ ደርሁን ድማ ተጠቀምቲ ከም ዝኾና ሓቢራ። 92,100 ኣዴታት ደርሁ ጥራሕ ኣእቲና። ሕጂ ነዚአን ኣዕቢና ጨቓዊት ኣፍሪና ዓዲልና ማለት እዩ። ካብኡ ንኔው ግን ዓመታዊ እቲ ዓቕሚ ናይቲአን ትካላት መፍረ ደርሁ ብምዕባይ ዓመታዊ ኣብዚ ሕጂ ሰዓት ክሳዕ 8,000 ኣዴታት ደርሁ ንቕበል ማለት እዩ። ሕጂ ኣብ 30 ዓመት ግን ዝተቐበልናየን ኣዴታት ደርሁ 112,000 ኮይነን ካብዚአን እቲ ዝተዋሰበ እንቋቑሖ ብምጥቃም ጨቓዊት ከም ድፈሪ ጌርና፣ ጨቓዊት ፈሬን ከዓ ንሓረስቶትን ኣፈርትን ከም ዝዕደል ተገይሩ ማለት እዩ። ካልኣይ፣ ምትእትታው ቀዳማይ ወለዶ ደርሁት ኣብ 1992 ብ20,000 ጀሚርና። ዳሕራይ ግን ዓመታዊ ምስቲ ጠለብ ናይ ህዝቢ ምብርካት ክሳዕ 140,000 ኣብ ዓመት ነእቱ ኔርና። ኣብዚ ውሽጢ 30 ዓመት ከዓ ልዕሊ 2.8 ሚልዮን ቀዳማይ ወለዶ ጨቓዊት ተእቲና፣ ንሓረስቶትን ኣፈርትን ዘርጊሕና ማለት እዩ። ሕጂ ብሓፈሻ ኣብዚ 30 ዓመት ክንርኢ እንከለና፣ ካብተን ኣዴታት ደርሁ ዝተወለደ እንቋቑሖ ኣብ ሚኒስትሪ ሕርሻ ብምጭጫሕን ካብ ደገ ብምእታውን ልዕሊ 6 ሚልዮን ጨቓዊት ንሓረስቶት ከም ዝዝርጋሕ ተገይሩ ማለት እዩ። መደብ ምዕዳል 25 ናይ ገደና ጨቓዊት ነፍሲ ወከፍ ሓረስታይ ወይ ስድራ ቤት ኣብ ምሕያሽ ቀረብ መኣዛዊ መግቢ ስድራ ቤታትን ምዕባይ ቁጠባዊ እቶታውነትን ዓቢ ተራ ይጻወት ከም ዘሎ ዝገለጸት ወይዘሮ ሳባ፣ እዚ እቲ ዝዓበየ ዓወት ምዃኑ ኣፍሊጣ። ኣብዚ እቲ ቀንዲ ዓላማ ንሕና ድነጠፍናሉ ወይ ከዓ ድተዓወትናሉ እንተርኢና፣ እዘን ናይ ገደና ደርሁ ምዝርጋሕ ንነፍሲ ወከፍ ስድራ 25 ጫቑት ንዝርግሐን እዩ። እዚአን ኣብ ሽዱሽተ ዞባታት ኣብ ሽዱሽተአን ተዘርጊሐን ንነፍሲ ወከፍ ሓረስታይ ከዓ ክሳዕ 25 ጨቓዊት ዋላ ኣብቲ ርሑቕ ገጠራት ዝበሃል ክዝርግሓ ተገይሩ። ሕጂ ቀንዲ ዕላማ ናይዚአን ጨቓዊት ምዝርጋሕ እንታይ እዩ? ሓደ ብምግቢ እታ ስድራ ቤት ነብሳ ንኽትክእል ማለት እዩ። እንቋቑሖ ረኺባ ኣመጋግባ ናይቲ ስድራ ቤት ክመሓየሽ። ካልኣይ ዝተወሰነ እንቋቑሖ ብምሻጥ ምጡን ዝኾነ ኣታዊታት ንኽትረክብ ማለት እዩ። ሳልሳይ ካብቲ ዝረኽብዎ ድኹዒ ከዓ እቲ ፍርያቶም ናይ ሕርሻ ኣእካሎም ገለ ንኽስስን ምግባር ዝዓለመ ኮይኑ፣ ውፅኢቱ ክንሪኦ ከለና ኣዝዩ ኣብዚ ነዊሕ ሰፊሕ ስራሕ ከም ተሰርሐ ይርዳእካ። ዋላ ኮለላታት ክንገብር ከለና ደርሆ ዝተዓደለትን ዘይተዓደለትን ክትርእየን ከለኻሲ ርኡይ ለውጢ ኢኻ ትርኢ። ዋላ ኣብቲ ርእሰ ተኣማንነት ናይተን ቆልዑ ድዩ ናይተን ስድራ ቤታት ብፍላይ ናይ ደቂ ኣንስትዮ ከዓ ርኡይ ለውጢ ትርእየሉ ማለት እዩ። ሕጂ ኣብዚ ነዊሕ ተሰሪሕሉ ጽቡቕ ከዓ እተዓወትናሉ እዩ። ኣውፈርቲ ንምትብባዕ ብዝተወስደ ስጉምቲ ኣብዚ እዋን እዚ 43 ትካላት መፍረ ደርሁ ከም ዘለዋ፣ ኣብ ምምላእ ጠለብን ምርግጋዕ ዕዳጋን ዝጻወትኦ ዘለዋ ተራ ድማ ዓቢ ምዃኑ ዝጠቐሰት ወይዘሮ ሳባ፣ ነቑጣታት መዕኾኺ ጨቓዊት ኣብ ኩለን ዞባታት ምድኳን፣ ከምኡውን ምትእታው ናውቲ መፍረ ደርሁ ካብቶም ብትኹረት ዝተሰርሐሎም ምዃኖም ኣነጺራ። ኣውፈርቲ ብምትብባዕ ቅድሚ ሕጂ ዘይነበራ ትካላት ኣብዚ 30 ዓመት ግን 43 ትካላት ክምስረታ ክኢለን ማለት እዩ። እዚአን ዝተፈላለየ ዓቕሚ ኣለወን፣ ንኣሽቱን ማእኸሎትን ኣለዋ። ክሳብ 20,000 ድሕዛ፣ ክሳብ 22,000 ድሕዛ ኣለዋ፣ 5,000 እውን ድሕዛ ትካላት ኣለዋ። ካሊእ ምስራሕ ገዛውቲ ደርሆ እዩ። ኣብ ሽዱሽተን ዞባታት ገዛውቲ ደርሆ፣ መዕኮኺ ደርሆ ተሰሪሑ ኣብኡ እንዳዓኾኻ ንሓረስቶት ንኽዘርግሓ ተባሂሉ ኣብ ሽዱሽተን ዞባታት እውን ትካላት መፍረ ደርሁ ተሰሪሑ ማለት እዩ። ብዘይካዚ ምትእትታው ናውቲ ደርሁ። ሕጂ ናውቲ ደርሁ መጀመርያ ክንጅምር ከለና ክልተ ሓደስቲ ኢንኩቤተራት ናይ 3,400 ካፓሲቲ ዘለወን ነይረናና። እንደገና ኣብ ኣስመራ ዝነበረት ከዓ ነይራ። በዚአን እዩ እቲ ስራሕ ተጀሚሩ። ዳሕራይ ግን ናይ 10,000 እንቋቑሖ ናይ ምጭጫሕ ካፓሲቲ ዘለወን ሓሙሽተ ኢንኩቤተራት ሚኒስትሪ ሕርሻ እትዩ ማለት እዩ። ሕጂ ድሕሪ እዚ እውን ቀጺሉ ኣብ 2012 ከዓ ካሊእ ናይ 120,000 ዓቕሚ ዘለዋ ኢንኩቤተር ናይ ምጭጫሕን ምሕቋፍን ዘለዋ ከዓ ኣተኣታትዩ ኣብ ስራሕ እዚ ይነጥፍ ኣሎ። ኣብ መወዳእታ ወይዘሮ ሳባ ደርሁ ንመኣድን ቁጠባን ስድራ ቤታት ጠቐምቲ ስለ ዝኾና፣ ሓረስቶት ኣብተን ዝተዓደለወን ጨቓዊት ጥራይ ከይተሓጽሩ ንዘለዎም መበቆላውያን ደርሁ እናባዝሑ ክረብሑ ተላብያ። ሚኒስትሪ ሕርሻ ካብ ዝሓለፈ ዓመት ኣትሒዙ 1 ሚልዮን ናይ ሓደ ወርሒ ዕድመ ዘለወን ጨቓዊት ንምዕዳል ዘውፅኦ መደብ ድሮ 90 ሚእታዊት ከም ተተግበረ ሰነዳቱ የነጽሩ። ኣብ ንኡስ ዞባ ሎጎ ዓንሰባ ነበርቲ ሕሩኻዜንን ከባቢኣን ዝጸንሖም ሽግር ዝስተ ማይ ሰብን ጥሪትን ንምፍታሕ ዓቕምታቶም ኣወሃሂዶም ራህያ ይሰርሑ ኣለዉ። እቲ ብማሽነሪ ዝተደገፈ ስራሕ ምንጪ ዝስተ ማይ ብምውሓስ ኣብቲ ከባቢ ንዝጸንሐ ከቢድ ጸገምን ሳዕቤናትን ንምፍታሕ ዝዓለመ ምዃኑን ኣብ ደረጃ ምዝዛም በጺሑ ከም ዘሎን ዝገለጸ ኣመሓዳሪ ምምሕዳር ከባቢ ዓዲ ንኣምን ኣቶ ፕረዝጊ ተላ፣ ብምምሕዳር ንኡስ ዞባ ንዝግበረሎም ዘሎ ደገፍን ምትብባዕን ሞጒሱ። ኣብ ምምሕዳር ንኡስ ዞባ ሎጎ ዓንሰባ ሓላፊ ምክትታል ምምሕዳራት ከባብን ፕሮጀክትታትን ኣቶ እያሱ ሃይለ ብወገኑ፣ እታ 80 ሜትሮ ጎንን 8 ሜትሮ ቁመትን ዘለዋ ራህያ መስርሕ ህንጸታ ተዛዚሙ እኹል ማይ ምስ ወሃለለት፣ ኣብቲ ከባቢ ንዝጸንሐ ጸገም ዝስተ ማይ ሰብን ጥሪትን ብምፍታሕ ልምዓት ጀራዲና ብምልማዕ ዘይነዓቕ ኣበርክቶ ከም ዝህልዋ ጽኑዕ እምነቱ ገሊጹ። ኣብ ንኡስ ዞባ ሎጎ ዓንሰባ ኩለን ምምሕዳራት ከባቢ ብዝወስድኦ ዘለዋ ተበግሶታት ዝተፈላለየ ዓቐን ዘለወን ዲጋታትን ራህያታትን ይስርሓ ከም ዘለዋ ወኪል ኤሪና ሓቢሩ። ኣብ ንኡስ ዞባ ድገ ዝተዋደደ መሰረታዊ ማሕበራዊ ኣገልግሎታት ህዝቢ ተጠርኒፉ ርጉእ መነባብሮ ክመርሕን ዓይነት መነባብሮኡ ከመሓይሽን ከም ዝሓገዘ ንኣመሓዳርቲ ንኡስ ዞባ ኣቶ ሁመድ ኤላ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሁመድ፣ ቅድሚ ናጽነት ኣብ ዝተፈላለየ ከባቢታት ፋሕ ኢሉ ሰበኽ ሳግማዊ መነባብሮ ዝመርሕ ዝነበረ ህዝቢ ንምጥርናፍ ብዝተኻየደ ጻዕሪ ኣብ ዝተጸንሐ ቦታ መሰረታዊ ማሕበራዊ ኣገልግሎት ዝህባ ትካላት ከም እተዋደዳ፣ እዚ ድማ ቀዋሚ ህይወት ክመርሕን ሰረት ምዕባለ ከንጽፍን ከም ዝሓገዞ ሓቢሮም። ተዋዲዱ ዘሎ ኣገልግሎታት ትምህርቲ፣ ጥዕና፣ ጽሩይ ዝስተ ማይ፣ መጓዓዝያን መራኸቢታትን መርኣያ ናይቲ ተመዝጊቡ ዘሎ ገስጋስ ምዃኑ እውን ኣብሪሆም። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ማእከላይ ደረጃ ዘምህራ 14 ኣብያተ ትምህርቲ፣ ሽዱሽተ ትካላት ጥዕና፣ ሸውዓተ ትካላት ጽሩይ ዝስተ ማይ፣ ከምኡ እውን ናይ መጓዓዝያ መስመራት ከም ዘሎ ዝጠቐሰ ኣቶ ህመድ፣ ካብ ግዜ ናብ ግዜ እናሰፍሐ ዝኸይድ ዘሎ ልምዓት ጀራዲን ዓይነት መነባብሮ ሕብረተሰብ ኣብ ምቕያር ልዑል ኣስተዋጽኦ ከም ዝገበረ ገሊጹ። ኣቶ ህመድ ኣብ መወዳእታ፣ ዝርግሐ ትካላት ማሕበራዊ ኣገልግሎት ናብ ኩለን ዓድታት ንምብጻሕን ተጠቃምነት ሕብረተሰብ ንምስፋሕን ገና ብዙሕ ዝተርፍ ከም ዘሎ ብምጥቃስ፣ ነዚ ንምርግጋጽ ዓድታት ናይ ምጥርናፍ መደብ ክደፍኣሉ ምዃኑ ኣፍሊጡ። ነበርቲ ምምሕዳር ከባቢ ደገሰይ ንኡስ ዞባ ቁርደት ሓመድን ማይን ብምዕቃብ ኣከባቢ ንምርጋእን ሕርሻዊ እቶታውነት ንምድንፋዕን ዝዓለመ ወፈራታት የካይዱ ኣለዉ። እቲ ማእቶት ክራማት ቅድሚ ምእታዉ ዝሕረስ መሬት ኣብ ምድልዳል ዘተኮረ ምዃኑ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረ ማርያም፣ ካብቲ ክዕመም ዝተወጠነ 460 ሄክታር ድሮ 200 ሄክታር ከም እተሸፈነ ገሊጹ። ተሳተፍቲ ብወገኖም ኣቐዲሞም ኣብ ናይ ሕርሻ መሬትን ቀላጥ ከባቢታትን ዘካየድዎ ተመሳሳሊ ንጥፈት ኣብ ምርጋእ ኣከባብን ሕርሻዊ እቶታውነትን ዝገበሮ እወታዊ ኣስተዋጽኦ ብምግንዛብ፣ ክራማት ቅድሚ ምእታው እኹል ቅድመ ምድላው ንምግባር ይነጥፉ ከም ዘለዉ ሓቢሮም። ዜና መስዋእቲ። ኣባል ሚኒስትሪ ሕርሻ ገዲም ተጋዳላይ ኣስመሮም ኣስፍሃ ሰሎሞን ሎሚ 17 ሚያዝያ ኣብ መበል 75 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ታሕሳስ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣስመሮም ኣስፍሃ ቅድሚ ናጽነት ኣብ ክፍሊ ሕርሻ፣ ክፍሊ መጓዓዝያን ኮሚሽን ሕንጻን ሕርሻን፣ ድሕሪ ናጽነት ድማ ክሳብ ዕለተ መስዋእቱ ኣብ ሚኒስትሪ ሕርሻ ተመዲቡ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኣስመሮም ኣስፍሃ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 17 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ሕርሻ ብመስዋእቲ ገዲም ኣባሉ ተጋዳላይ ኣስመሮም ኣስፍሃ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መጋድልቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕረዚደንት ኣሜሪካ ጆ ባይደን ብ15ን 16ን ሚያዝያ ኣብ ዋሽንግተን ናይ ስራሕ ምብጻሕ ምስ ዝፈጸመ ቀዳማይ ሚኒስተር ጃፓን ዮሺሂደ ሱጋ ዘካየዶ ርክብ ብቐንዱ ናብ ቻይና ዘቕንዐ ኣጀንዳ ከም ዝነበሮ ተቓሊሑ። ድሕሪ እቲ ርክብ ኣብ ዝተዋህበ ሓባራዊ ጋዜጣዊ መግለጺ ፕረዚደንት ባይደን ኣንጻር ቻይና ክልቲአን ሃገራት ኣብ ጉዳይ ባሕሪ ምብራቕ ቻይና፣ ባሕሪ ደቡብ ቻይና ከምኡውን ጉዳይ ሰሜን ኮርያ ሽርክነተንን ምትሕብባረንን ከዕዝዛ ኣገዳሲ ምዃኑ ከም ዘስመረሉ ገሊጹ። ቀዳማይ ሚኒስተር ሱጋ ብወገኑ ኣብ ሰላምን ብልጽግናን ዞባ ፓስፊክ ብዝምልከት ከም እተዘራረቡ ብምጥቃስ፣ ጃፓንን ኣሜሪካን ንናይ ቻይና ጽልዋ ብሓባር ክብድህኦ ኣብ ስምምዕ ከም እተበጽሐ ኣነጺሩ። ብዘይካዚ ንዓብላልነት ቻይናውያን ኩባንያታት ኣብ ቴክኖሎጂ መራኸቢታት ሓሙሻይ ወለዶ ማለት 5G ንምብዳህ ክልቲአን ሃገራት ኣብ ምምዕባልን ምዝርጋሕን ናይቲ ቴክኖሎጂ ብሓባር ክሰርሓ፣ ኣብ ምምዕባል ሰብ ሰርሖ ብልሓት ማለት ኣርቲፊሻል ኢንተሊጀንስ ድማ ሓባራዊ ወፍሪ ክገብራ ኣብ ምርድዳእ ከም እተበጽሐ ኣብቲ ሓባራዊ ጋዜጣዊ መግለጺ ተሓቢሩ። ዝበዝሐ ካብዚ ዝተገልጸ ዛዕባታት ንዜናዊ ሃልኪ ዝቐንዐ ምዃኑ ዝሕብሩ ተዓዘብቲ ናይቲ ከባቢ፣ ክልተኣዊ ንግዳዊ ልውውጥ ጃፓንን ቻይናን ዓቢ ምዃኑ በቲ ሓደ፣ ቻይና ኣብ ቴክኖሎጂ መራኸቢታት ሓሙሻይ ወለዶን ሰብ ሰርሖ ብልሓትን ኣመዝጊባቶ ዘላ ገስጋስ በቲ ዝዕንቀጽ ከም ዘይኮነን በቲ ካልእ ይገልጹ። ኣሜሪካን ጃፓንን ኣንጻር ቻይና ዘቕንዐ ሽርክነት ከደልድላ ኣብ ዝሰማማዓሉ ዘለዋ፣ ቻይና ኣብቲ ሰፊሕ ክፋሉ እጀታኣ ምዃኑ እትምጉተሉ ምብራቕን ደቡብን ባሕሪ ቻይና እተካይዶ ወተሃደራዊ ምንቅስቓስ ከም እተሐይሎ ኣፍሊጣ። ብኻልእ ወገን ኣሜሪካ ምስ ጃፓን፣ ህንድን ኣውስትሬልያን ንዓብላልነት ቻይና ኣብ ዞባ ኢንዶ ፓስፊክ ንምብዳህ ሓድሽ ልፍንቲ መስሪታ ኣላ። እዚ ምዕባለታት እዚ ነቲ ኣብ መንጎ ኣሜሪካን ቻይናን ዘሎ ምትፍናን ኣብኢስዎ ከም ዘሎ ይሕበር። ሩስያ ከም መልሰ ግብሪ ናይቲ ኣሜሪካ ኣብ ልዕሊኣ ዝወሰነቶ ሓድሽ እገዳ ትማሊ 16 ሚያዝያ ተመጣጣኒ ዝበለቶ ስጉምቲ ከም ዝወሰደት ብወግዒ ኣፍሊጣ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ኣብ ዝሃቦ መግለጺ፣ ሃገሩ 10 ዲፕሎማሰኛታት ኣሜሪካ ከተባረርን ኣብ ልዕሊ ቁጠባዊ ረብሓታታ እገዳ ክትውስንን ምዃና ነጺሩ። ኣሜሪካ ኣብ ልዕሊ ሩስያ ተወሳኺ ስጉምቲ ምስ እትወስድ ዓጸፌታ መልሰ ግብሪ ከም እትህበሉ ሚኒስተር ጉዳያት ወጻኢ ሰርጌ ላቭሮቭ ብተወሳኺ ኣጠንቂቑ ኣሎ። ሩስያ ኣብ ምርጫ ሃገሩ ምትእትታው ከም ዝገበረትን መጥቃዕቲ ሳይበር ከም ዘካየደትን ዝኸስስ ምምሕዳር ፕረዚደንት ጆ ባይደን ብ15 ሚያዝያ ኣብ ልዕሊ 32 ውልቀ ሰባትን ኩባንያታትን እታ ሃገር እገዳ ከም ዘጽደቐ፣ ከምኡውን 10 ዲፕሎማሰኛታታ ካብ ሃገሩ ከባረር ከም ዝወሰነ ይዝከር። ነዚ ክሲ እዚ ዝነጸገ መንግስቲ ሩስያ፣ እቲ ዝተወስደ ስጉምቲ ንዝምድና ክልቲአን ሃገራት መሊሱ ዘሻሕክር ምዃኑ ብምጥቃስ ኮኒንዎ ኣሎ። ዲፕሎማስያዊ ዝምድና ኣሜሪካን ሩስያን ብሰንኪ ጂኦፖለቲካዊ ረብሓታት ጉዳይ ሶርያ፣ ዩክሬንን ካልእን እናዛሕተለ ክመጽእ ምጽንሑ ጸብጻባት ይጠቕሱ። ኣብ ከተማ ቺካጎ ሕቡራት መንግስታት ኣሜሪካ ፖሊስ ንወዲ 13 ዓመት ቆልዓ ብጥይት ክቐትሎ ዘርኢ ተንቀሳቓሲ ስእሊ ድሕሪ ምዝርግሑ፣ ዓሌታዊ ኣጠማምታ ፖሊስ ከብቅዕ ዝጽውዕ ሰፊሕ ሰላማዊ ሰልፊ ክካየድ ውዒሉ። ኣብቲ ሰላማዊ ሰልፊ በሽሓት ዝቑጸሩ ካብ ኩሉ ደረጃታት ዕድመን መበቆልን ከም እተጸንበርዎ ማዕከናት ዜና ኣቃሊሐን። እዚ ብ29 መጋቢት ከም እተፈጸመ ዝተገልጸ ቅትለት ናይቲ ካብ ሃገራት ላቲን ኣሜሪካ ዝመበቆሉ ቆልዓ፣ ኣኽበርቲ ጸጥታ ኣሜሪካ ንዝኽተልዎ ዓሌታዊ ኣጠማምታን ዝወስድዎ ተሓታትነት ዘይብሉ ስጉምትን ዘጉልሕ ምዃኑ ዝጠቐሱ ሰልፈኛታት፣ ኣንጻር ፖሊስን ዓሌታዊ ስጉምታቶምን ዝቐንዐ ጭርሖታት ከም ዘስምዑ ተገሊጹ። እዚ ክስተት እዚ፣ ፖሊስ ዝኽተልዎ ዓሌታዊ ኣድልዎን ዝወስድዎ ስጉምትን ዘለዓዓሎ ቁጥዐ ዜጋታት ኣሜሪካ ኣብ ዝለዓለ ጥርዙ ኣብ ዝበጽሓሉ የጋጥም ብምህላው፣ ናብ ናዕብን ዕግርግርን ከይዓርግ ከም ዘስግእ ተገሊጹ። ዝሓለፈ 13 ሚያዝያ ኣብ ከተማ ሚኒያፖሊስ ወዲ 20 ዓመት ጸሊም ኣሜሪካዊ ፖሊስ ብዝተኮስዎ ጠያይቲ ድሕሪ ምቕታሉ፣ ህዝባዊ ናዕቢ ከም እተላዕለ፣ ከም ሳዕቤኑ ድማ ሓያሎ ወሃብቲ ኣገልግሎት ትካላት ኣባይትን መካይንን ከም ዝዓነወን ከም እተዘምተን ይዝከር። ፕረዚደንት ጆ ባይደን ናብ ዝሃቦ ጋዜጣዊ መግለጺ፣ መጥቃዕቲ ብረት ካብ ቁጽጽር ወጻኢ ኮይኑ ብምህላው፣ ኣብ ትሕቲ ቁጽጽር ንምውዓሉ ስጉምቲ ክውሰድ ግዚኡ ምዃኑ እዩ ሓቢሩ። ኣብ ናይጀርያ ዝካየድ ዘሎ ተኸታታሊ መጥቃዕትታት ሽበራውያን ብዝፈጠሮ ጸጥታዊ ስግኣት፣ ናብ ጎረባብቲ ሃገራት ናይ ዝስደዱ ዘለዉ ሰላማውያን ሰባት ቁጽሪ ብዕጽፍታት ከም ዝወሰኸ ተገሊጹ። ኣብ ሰሜናዊ ምብራቕ ናይጀርያ ኣብ እትርከብ ከተማ ዳማሳክ ብ14 ሚያዝያ ድሕሪ ዝተኻየደ ሽበራዊ መጥቃዕቲ፣ ንህይወቶም ዝሰግኡ ልዕሊ 65,000 ነበርቲ እታ ከተማን ከባቢኣን ናብ ጎረቤት ሃገር ኒጀር ከም እተሰዱ ማዕከናት ዜና ኣቃሊሐን። ሚኒስትሪ ምክልኻል ናይጀርያ ነታ ከተማ ምሉእ ብምሉእ ከም እተቖጻጸራን ተፈጢሩ ዝነበረ ጸጥታዊ ስግኣት ከም ዝተቐንጠጠን እኳ እንተሓበረ፣ በዚ መግለጺ እዚ ተኣማሚኑ ዝተመልሰ ነባሪ ከም ዘየለ እዩ ዝሕበር ዘሎ። ካብ ቦኮ ሓራም ዝተፈንጨለ ምዃኑ ዝግለጽ ሽበራዊ ጉጅለ፣ ናይቲ ኣብ ከተማ ዳማሳክ ኣብ ውሽጢ ሓደ ሰሙን ዝተኻየደ ሰለስተ መጥቃዕትታት ምሉእ ሓላፍነት ከም ዝወሰደ እዩ ዝሕበር። ኣብቲ ከባቢ ዝነጥፉ ኣህጉራውያን ትካላት ረድኤትን ሰራሕተኛታተንን፣ ከምኡ እውን ኣብ መዓስከራት ተመዛበልቲ ዝተዓቕቡ ሰላማውያን ሰባት ቀንዲ ዕላማ ናይቲ መጥቃዕትታት ምዃኖም ዝሕብሩ ጸብጻባት፣ ብሰንኩ ሓያሎ ትካላት ረድኤት ንንጥፈታተን ኣወንዚፈንኦ ከም ዘለዋ የረድኡ። ጃምላ ሃገራዊ እቶት ቻይና ኣብ ቀዳማይ ርብዒ ዓመት ናይ 2021 ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 18 ሚእታዊት ከም ዝዓበየ ስታስቲካዊ ጸብጻባት እታ ሃገር ኣመልኪቶም። እቲ መጠን ድሕሪ 1992 ካብ እተመዝገበ ዕብየት እቲ ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። ጃምላ ሃገራዊ እቶት ቻይና ኣብ ቀዳማይ ርብዒ ዓመት ናይ 2020 ብ6.5 ሚእታዊት ከም ዝዓበየ ይሕበር። መጠን ዕብየት ቁጠባ ቻይና ኣብ ዝሓለፈ ዓመት ብሰንኪ ለበዳ ኮሮና ቫይረስ ከም ዝነከየ ይፍለጥ። ቻይና ነቲ ቫይረስ ኣብ ምቁጽጻር ብተዛማዲ ዝሓሸት ብምዃና፣ ቁጠባኣ ኣብዚ ዓመት እዚ እወታዊ ገስጋስ ከርኢ ከም ዝኽእል ክኢላታት ክእምቱ ጸኒሖም ኣለዉ። ዜና ተፈጺሙ ኣሎ። ዝኸበርኩም ተዓዘብቲ፣ ብሩኽ ለይቲ።